سلام زغبركم تخطاتلتي سينما سمرة على زينا سبورت حيزلكم قريبا لخو نمكتتالكم بخبري عدم سمرة كابيزي رابيزي حيلنا للنار فلتت عبوز دستا سحاب صني ترفتا نخسر النهار سينما سمرة ኤርትራዊ ኦሎምፒካዊ አትሌት ዕቁበ ክብሮም ትማል ሰንበት ኣብ ርእሰ ከተማ ኦስትሪያ ከተማ ቪና ንምበል 43 ግዚኡ ኣብ ዝተኻየደ ቪና ማራቶን ካልኣይ ተርታ ብምሓዝ ተሸላሚ ብሩር መዳልያ ኮይኑ ነቲ ውድድር ኬንያዊ አትሌት ፋኒ ኪፕሮቲ ብ2 ሰዓትን 6 ደቂቕን 53 ካልእትን ቀዳማይ ኮይኑ ክዕወተሉ እንከሎ ዕቁበ ክብሮም ድማ ብ2 ሰዓትን 8 ደቂቕን 10 ካልእትን ብዝኾነ ግዜ ውድድሩ ድሕሪ ምዛሚኡ ካልኣይ ደረጃ ሒዙ አትሌት ዕቁበ ክብሮም ሓደ ካብቶም ነዚ ውድድር ክዕወትሉ ቅድመ ግምት ረኺቦም ዝነበሩ አትሌታት እዩ አትሌት ዕቁበ ክብሮም ዝሓለፈ ዓመት ኣብ ውድድር ተሳቲፉ ምንባሩ ዝከር ኮይኑ ኣብቲ ውድድር ድማ ተሸላሚ ነሓስ መዳልያ ኮይኑ ምንባሩ ኣይርስዕን አትሌት ዕቁበ ክብሮም ኣብ ማራቶን ናይ ውልቁ ዝበለጸ ግዜ 2:5:37 ዘለዎ ኮይኑ ኣብ ዝሓለፈ ዓመት ኣብ ደቡብ ኮርያ ዝተኻየደ ደጉ ማራቶን እውን ራብዓይ ደረጃ ሒዙ ብሉጽ ብቕዓት ምንጽብራቑ ኣይርስዕን ኣብ ዙርበኒን ተሳተፍ ሃገራዊት ጋንታ ቅድም ብሽክለታ ኤርትራ ልምምዳ ጀሚራ ካብ 27 ሚያዝያ ክሳብ 4 ግንቦት ኣብ ዙርበኒን ተሳተፍ ሃገራዊት ጋንታ ብሽክለታ ኤርትራ ዝሓለፈ ዓርቢ 17 ሚያዝያ ስሩዕ ልምምዳ ጀሚራ እዚ ሃገራዊት ጋንታ ንተቀዳደምቲ ናታን መድሃኔ ኬቨን ተክለማርያም ክልቲኦም ካብ አስቤኮም ህያብ ሃብቶም ካብ ኤሪቴል ንፍታሌም ኤፍሬም ካብ ደንደን ሜሮን ምስግና ካብ ሰንበል ያፌት ሙልጌታ ካብ መሰልጥን ማእከል UCI ዝሓቆፈት እያ እዚ ሃገራዊት ጋንታ ብኣሰልጣኒ ዮናስ ዘካርያስ ሓላባይ እንዳተኣሌት ፈረጅ መሐመድ ኑር ድማ ከም መካኒክ ሃገራዊት ጋንታ ብምዃን ምድላዋታ ተካይዳላ ኣብዝና 6 መድረኻት ዕምሪ ዘለዎ ውድድር ተቀዳደምቲ ብሓፈሻ 748.9 ኪሎሜትር ዝርሕቀት ውድድር ከካይድዮም ኣብዚ ውድድር ካብ ሃገራውያን ጋንታታት የእንጋሪት ሃገር በኒን አልጄሪያ ቡርኪና ፋሶ ጋና ናይጄሪያ ሃገራዊት ጋንታ ኤርትራ ሞሮኮ አይቮሪ ኮስት ኬፕ ቨርደ ቶጎን ማውሪሸስን ክሳተፋን ከለዋ ሁካረ ፋክቶሪ ቲም ቦአብ ወርልድ ኮልን ብሎዝ ቦል ኢንዞ ሳይክሊንግ ቲም ድማ ብደረጃ ክለባት ኣብዚ ውድድር ክሳተፋየን ሎማ ዓመት ኣብ ታሪኹ ንመበል 21 ግዚኡ ኣብ ምክያድ ዝርከብ ካብ 2022 ጀሚሩ ድማ ብማሕበር ቅድም ብሽክለታ ዓለም ናይ 2 ነጥቢ መለክዒ ሒዙ ዝካየድ ዘሎ ውድድር እዩ ዙርበኒን ዝሓለፈ ዓመት ነዚ ውድድር ደቡብ ኣፍሪቃዊ ያንስ ቫን ሮዘንበርግ ተዓዊትሉ ምንባሩ ዝከር እዩ ሃገራዊት ጋንታ ብሽክለታ ኤርትራ ኣብዚ ወቕቲ በቐጻሊ ኣብ ዙር አልጄሪያ ተሳተፍ ከም ዝነበረት ዝከር ኮይኑ ሎማ ዓመት ግን ኣብ ክንዲ ኣብ ዙር አልጄሪያ ኣብ ዙርበኒን ክሳተፍ መሪጻ ናይዚ ቀንዲ ምኽንያት ክኸውን ዝኽእል ድማ ዙር አልጄሪያ በቐጻሊ ብጽፉፍን ሕጋጋት ማሕበር ቅድም ብሽክለታ ዓለም ኣማሊኡ ዘይከይድን ውድድር ብምዃኑ ዝብሉ ግምታት ኣሎ ከም ዝከር ኣብ ዝሓለፉ ውድድራት ዙር አልጄሪያ አልጄራውያን ተቀዳደምቲ ብጨብጢ መኪና ሒዞም ክኸዱ ከም ዝተረኣዩ ዝከር እዩ ዋላ እውን ኣሰልጠንቲ ሃገራዊት ጋንታ ብሽክለታ ኤርትራ ዝሓዝዎ ጨብጢ ብቪድዮ ኣሰንዮም ከቐረብዎ እንተኸኣሉ ክሶም ተቐባልነት ክረክብ ከም ዘይከኣለ ብተደጋጋሚ ክንጸጉ ከም ዝተረኣዩ ኣይርስዕን ስሎቬንያዊ ሻምፒዮን ዓለም ታዴይ ፖጋቻ ኣብቲ ንፈለማ ግዜ ዝተዓወተሉ ናይ ሞኒመንት ውድድር ሚላን ሳንሬሞ ለቢሱ ዝተወዳደረላን ፀወታ ንክዛዘም 32 ኪሎሜትር ምስተረፎ ብዘጋጠሙ ሓደጋ ዝተበጃጀለት ማሊኡ ድሕሪ ምዛም ናይቲ ውድድር ንጨረታ ከም ዝወረደ ዝፍለጥ እዩ እቲ ናይ ጨረታ መዓልታት ንዝተወሰኑ መዓልታት ክፉት ኮይኑ ድሕሪ ምጽናሕ ድማ እታ ዝተቀደደት ማልያ ቅድሚ ሕጂ ኣብ ታሪኽ ቅድም ብሽክለታ ብተሰሚዑ ዘይፈልጥ 95100 ዩሮ ብምሻጥ ክብረ ወሰን ሒዛ ድሕሪ ምሻጥ ዛማልያ ታዴይ ፖጋቻ ብመንገዲ ወከልቱ ካብዛ ሽያጥ ማልያ ዝተረኽበ ኣታዊ ሙሉእ ብምሉእ ናብቲ ንሱን ኣፍቃሪቱ ኦሪዝካ ዚጋርትን ዘመሓድርዎ ናይ ግብረሰናይ ትካል ኣታዊ ምዃኑ ገሊጹሎ ብፖጋቻን ኣፍቃሪቱን ዘመሓደር ናይ ግብረሰናይ ትካል ንኣሽቱ ኣትሌታት ዝተባብዕን ንብርቱዕ ሕማም ንዝሓመሙ ወገናት ድማ ንምፍዋስ ልዑል ኣበርክቶ ዝገብር ትካል እዩ ወኪል ታዴይ ፖጋቻ ኣሌክስ ካሬራ ፖጋቻ ብውልቁ ካብ ናይ ምወላ ዝረኽቦ ኣታዊ ሙሉእ ብምሉእ ናብቲ ትካል ኣታዊ ከም ዝገብሮ ኣብ ሓደ ኣጋጣሚ ገሊጹ ምንባሩ ዝዝከር እዩ
بتاري بوغاتشا زون النبرت اب چرتا وريدو بخبر گنزب كشيات لومي نفلما گزي كونن قدمي حجي اب فرنسا 2025 استوادر الله كولونغو زعينتا بشكلتا بلعلي مشط واغا مالت ب 233 ايرو بچرتا كم استشطت الذكريوم اب باريس روبي بفاندر بولس سعرت تاري بوغاتشا زمص سنبت اب بلجوم اب زكايد ربعي ناي مونيمون صوتا ناي زعمت ليج باستون ليج كوادريوم ኤርትራውያን ተቃደምቲ አማኑኤል ገብረ እግዚአብሔርን ሻምፒዮን ኤርትራ ናሆም ዘርአይን ሳተፉሉ ዘለዉ ኣብ ጣልያን ንምብል 49 ግዚኡ ኣብ ምክያድ ዝርከብ ዙር አልፐስ ሶኒ 20 ሚያዝያ ብቀዳማይ መድረኹ ፈሊሞም ኣብዛ ቀዳመይቲ መድረኽ ተቃደምቲ 144.3 ኪሎ ሜትር ዝርሕቀታ ውድድር ማካይዶም አሞዳታ አባይ ጉጅለ ተአኪባ ኣብ ዘካየረቶ ቅጽበታዊ ውድድር ኢጣሊያዊ አባል ጃፓናዊት ክለብ JCL ኦኪዮ ቶማሶ ዳቲ ንውድድሩ ብ3 ሰዓትን 21 ደቂቃን 35 ካሊትን ብምዛም ዕውት ቀዳማይ መድረኽ ዙር አልፐስ ኮይኑ ብሪጣንያዊ አባል ፒናሬሎ ኪሰር 6.5 ቶማስ ፒድኮክን አባል ቱዶር ጀርመናዊ ፍሎሪያን ስቶርክን ድማ በተማሳለ ሰዓት ካልአይን ሳልሳይን ተርታሒዞም ኣብዙ ውድድር ኣምስታፍ ዝርከቡ ኤርትራውያን ተቃደምቲ አማኑኤል ገብረ እግዚአብሔር ካብ ዕውት መድረኽ ግዜ ከይከሰረ መበል 58 ንወዲ ጋንቱ መድረኽ ኣብ ምዕዋት ኣብ ናይ ጋንታ ስራሕ ተጸሚዱ ዝወዓለ ናሆም ዘርአይ ድማ ብ24 ካሊት ድሕሩ መበል 75 ተርታሒዙ ሕንጻጽ ረጊጹ ዕውት መድረኽ ቶማሶ ዳቲ ኣብ ቀዳመይቲ መድረኽ ዓወት ምጉኑ ጻፉ ስዒቡ መሪሕነት ዙር አልፐስ ተረኪቡ አማኑኤል ገብረ እግዚአብሔር ብ10 ካሊት ድሕሩ መበል 59 ተርታኽ ሕዝን ከሎ ናሆም ዘርአይ ዓዲ ሙሳ ድማ ብ34 ካሊት ድሕሩ መበል 75 ተርታሒዙሎ ዙር አልፐስ ሶሉስ 21 ሚያዝያ ብኻልኣይ መድረኹ ክቕጽል እዩ ኣብዛ መድረኽ ድማ ተቃደምቲ 147.5 ኪሎ ሜትር ዝርሕቀታ ውድድር ከካይድ እዮም ድሕር ልፍንቲ ሎቶ ኢንተርማርሼ ምስተሓዳስ ዝቆመት ጋንታ ከም ሓለቓ ጋንታ ብምዃን ኣብ ምጽዋት ዝርከብ ቤልጅማዊ ክኢላ ቅጽበታዊ ውድድር ኣርናውድ ደሊ ካብታ ኣብ ቤልጅም ዝመደበራ ጋንታ ወፂኡ ዝቕጽል ዓመት ምስ ካልእ ጋንታ ክጽምበር ኣማራጭታቱ የስፍሕ ምህላው ወኪሉ ዴቪድ ቫንደርፖል ገሊጹ ወኪል አርናውድ ደሊ ኣብ መግለጺኡ ካብዛ ጸወተላ ዘሎ ጋንታ ብተወሳኺ ካብ 2 ክሳብ 3 ክለባት ፌርሙ ንምርካብ ተገዳስነተን ገሊጸን ኣለዋ مستن كلابات ترخيبنا بزعباتي نعنا بلوز زخونا بايتا كنوسلينا بعابيو أرناو دالي كينو كم تقادا ماي كم سب تريو غانتا كتسنبري دولايوم زبالة ازوكيل أرناود رسط أمانتن سدرابيتاوي عينت هوا هاونيز داليم يتحساب أبو مسارت جيرا نوح استأمتا بروجيكت نابزلوا غانتا متسنباريو كبل قليسوم بلجيماويت كلب سودال كوكستيبن جرمناويت كلب بوراهانس غرون أقدمن أب أرناود دالي تقداسنت يحجرن زنبرا كلبات كوينن أب زقربا غزيغن أب سويزرلاند زمدبرا تودور برو سايكلينج تيم أقلقلوت أرناود دالي نمركاب باهغن بعوتاق غلصا جميرن كاب زلوا كلباتيام بريطانياوي نكتبتا وردر كإلا بن ترنر أمزام ناي زعمت كاب إنيوس وصيو ناب سودال كوكستيب يقنع بمهلاو ناي مودعتا معرفي أرناود داليم كاب ريد بول بوران تودور برو سايكلينج تيم كم زي حلف مستتقادا مايك قربت زلوهم وقنات يردؤوم ناي قدم أبال لوتو أرناود دالي مسحداس كلب لوتو إنترمارشي زأسر وعل أمزام ناي زعمت كبكيعوم تمال السنبت مبل سا غزيو استخيدن تقادمتي 257 كيلومتر شفنولون اب هولان زكايد نكلاسي ورودر امستل جولد ريس بعوض بلجماوي ريميكو ايفونوبل مزازم رقيبوم ايفونوبل نوردرو بحمشت ساعة 59 دقيقة 4 كاليتن دحر مزاميو عوض امستل جولد ريس بمخان 500 نا UCI نتبوسيدوم دنماركاوي أبال ليدل تريك ماتياس كيلمونس كاب ايفونوبل بحند خالد ديحيرو كالايتر تاق حزن كله فرنساوي أبال يونايتد أرابيان إمريتس بينوت كونسوفروي دما بدقيقة 59 كاليتن ديحيرو سالسايتر تحيزوم أب أمستل جولد ريس كاب ستوادرو تقادمتي اتو بحطاوي إرتراو تقاداماي زنبرا نات نايل تستاسيون كاب عوت نايتو وردر ريميكو ايفونوبل بخلت دقيقة 55 كاليتن ديحيرو مبل 38 ترتحيزو 10 نا UCI نتبوسيدوم مبل 74 ناي بروفيشنال عوض استغوانات صفة ريميكو ايفونوبل دحر 14 ورودرات ويدما دحر 1 معالتاتيو ناب غودن عوض تمليسوم ناي مودعتا ناي مدرخ عوض ريميكو ايفونوبل اب ناي ورقنا غزي ورودر زور حبرات امارات عرب استغوانات صفة عوضيوم بزي كازي ايفونوبل مبل 11 بيلجماوي اب امستل جولد ريس ناي مدرخ عوض زمزغبه تقادماي كوينوم
حداس كلبو ريد بول بوراهنز جرودما بعوت ايفونوبل دمر عوتا ناب 94 ابريخاتهم እዚ ከምዚሉ እንከሎ ሬሜኮ ኤቮኖፐል ሮብዕ 22 ሚያዝያ ክሳተፈሉ መዲቡሉ ንዝነበረ ናይ ክላሲክ ውድድር ላፍላቼ ዋሎነ ከም ሰረዞ ገሊጹ ኤቮኖፐል ነዚ ውድድር ክስርዞ ዝደለየ ኣብቲ 26 ሚያዝያ አንጻር ከም ታደይ ፖጋቻን ቲም ፒድኮክን ክሳተፈሉ ተጽቢት ዝግበር ራብዓይ ናይ ሞኒመንት ጸወታ ናይ ዝዓመት ሌጅ ባስቶን ሌጅ ተሃዲሱ ንምቕራብ ምዃንያ ንሱን ክለቡን ኣፍሊጦም ኤቮኖፐል ናይ ሞኒመንት ውድድር ሌጅ ባስቶን ሌጅ ቅድሚ ሕጂ ክልተ ግዜ ከም ዝተዓወተሉ ዝፍለጥ እዩ ማርከዝ ዝኸበርኩም ተኸታተልቲ ሲኔማ ሰመረ ናሎም ትሕዝቶይ ኣብዚ ዛዚመለኹ ብምክትታልኩም ኣዝየ መስግን ሰላም